سلام تعنا هبلي كم ياللهم كم يتقنيو كبراتن فتواتن تختاتلتي شدن رياكت سوان نقول ما عندنا ما كم تلبود حدش فيديو يحزلكم مزيزلكم امنا لو ما عند فيديو بزحات علالاتن قوم نغراتن يوم زلو تي እንዳተጓሃረ ዝቀነ መፍለላይ ዝመስል ግን ከዓ መንጎት ቃደስቲ ክረአ ልሙድ ተርእዮ ዝኾነ ጉዳይ ብርጌድ ሐመዱ ሕጅውን መዘራረብ ዛዕባ እንዳኾነ ገለ እዩ ተመልስ ዝመጽሎ ማለት እዩ ስለዚ ጆሲን ሰልጠነን ካብ ዘሎ ዘረባ ክንብገሲና ሓደሽቲኩም ነዚ ቻነል እዚ ፍሉጥ እዩ ማለት እዩ እዚ ቻነል እዚ ሓድሽ እዩ ከም ዝትርእዮ ዘለኹም ኮሜንታት ይብሉን ሁሉም መልሶ የሜዳርጋ ብዝተፈላለዩ እዋናትን ናብ ዝተፈላለዩ ወቅታትን ዘቀርቦም ዝነበርኩ ቻነላት ንግዚኡ ሳስፔንድ እዮም ኮይኖም ዘለው እንድሕር ዳ ሓድሽ መፍትሕ ተራኺቡ ቦኦም ክነገረኩም ተዘይ ኮይን ግን ሰብስክራይብ ገይርኩም ክትተባብዑን እዝም ሕፀነኩም ማለት እዩ ሶ ናብና ሎም ዓንት ቪዲዮ ክንሓልፍ ኢና ሰናይ መከተታል ሰል ዘለና ሰልጠነ ሻዕብያ ክንአሊልና ብንበገሰሉ ዘለና ሰልጠነ ወደትናን ሓይልና ናብ ሓደ ድፋዕ ኣዋሂድና አንጻር ጸላይና ኻይንገጥም ኣብ ውሽጥና ኣትዮም ፖለቲካዊ መልክዓት ሒዞም ሓማስን ናብ ኩሉ ግዛይን ሰራይን ከም ንዋዳእ ዝገብሩ ሰባት ብረት ክንተዓመር ከም ዘለና ዝገብሩ ሰባት ቀንዲ ጸላእትና ኣብ ውሽጢ ዘሎ ተኣኪቦም ኣኮሎ ግዛይን ተኣከብተ ይወዳ ኣኮሎ ግዛይ ኣነ ለኹ ታዳስ ኣነ ለኹ ኣኮሎ ግዛይን ተኣከብ ሰለና ዋጽእ ማሕበርና ነደንፍዕ ዜጋታትና ነምህር ኣብ ኣኮሎ ግዛይ ከምዚ ኣነ ስራሕ እንተዳ ኢሎም ኣፍታ ቦታ ናይ ኣኮሎ ግዛይ ኣነ ለኹ ሰራይ ተኣኪቦም ከምዚ ኣነ ግበርተ ኢሎም ኣፍታ ቦታ ኣለኹ ሓማስን ተኣኪቦም ከምዚ ኣነ ግበርተ ኢሎም ኣፍታ ቦታ ኣለኹ ግደፎ ዝዓበያ ኣውራጃ ብኸባቢ ኸማን ብስማጃናን ብገለን ድሕር ተኣኪቦም እትነጸሎም ነጸላይ ስለዝኾነ ኣፍቲ ቦታ ኣለኹ ኣነ ጸገም ትመጽእ ታንተ ይዝበልኩ ኸ ሕጂዛ መልእኽቲ እዚኣ ዝሃብኩ አንተ ወይ በውራጃ ንትእከቡ ይኮንኩን ኢለ በውራጃ ንትእከቡ ክንሓንቆኩም ኢና ይኮንኩን ዝብዛሉ በውራጃ መፍለላይ ክፈጥሩ ዝፍትኑ ሰባት ግን ክሕነቕ እዮም ሕጂ እውን ኣብታ ባይታ ተተረኺብና ክሕነቕ እዮም እዚ ኣበይ ሓይልሎ ገልምታት ክትብል ትኽእል ድሓን ብስ ግዜ ንሪኦ ጉዳይ ኹን ኣነ ተዘይ ገይረ ኸ ቶም ካልኦት መቃልስና ዘሎ ኣባይታውን ጸላቶም ከለሊ ኣፍ ደገ ዝኸፍት ዘሎ ተዘይ ገበርኩ ኣነ ትርዳን ለኻ ንጸላይና ኸይንጥምግና መንጎና ኣትዮም ምፍልላይ ዝፈጥሩ ሰልጠነ ናብዚ ሜዲኻ ኸይመጽእ ዘይደሊ ሰባት ኣሎ ትጥቀመሉ ቃል ኣብ ክንደ ዝሕነቑ እዮም ብሕጊ ክሕተቱ እዮም ወይ ብሕጊ ክንሕዞም ኢና ብሕጊ ክንሓቶምና ኣሎ ትጠቃቕማ حجي سلطنه مالتيو تا وقع بزي اخم تردت ندحر دا خويناس كاب بحق خنحزومينا غلغله كنا حنقومينا كاب تبل كحنق يوم غل خاب تبلس بحق خنحزومينا زبل عين زي تتقمولو تبل انا سلطنه زراربا زي انا فرح تقالاسا كايدات مسل مالت من البات تقالديو وي يقرا تحت تلا تقالسي نعنا اخيل كان يركا وين انا اخ تزاريب كان ز عينوتي خاتكون نيروامبر تاي فرح تبعيل كاتا زربا زي اتوصا اوريدي حجنس زبلكا زلو خنق مالت بحق غل خوني خلي تقالصا كويون ايش ليتا ويرد قال ነገር መስል እምበር ተአዛራረቡ ተረዲኒ ማለት ሕግስ ክሕዞሚዩ ከም ልጥስ ኣይክሉን ዝ ዓይነት እዩ ካብዚ አተፈለየት ነገር ዘላ ኮይና የተሰማዓተን ያ እስኪ አኔርካ ሞዝዴት ፈአኩሉ ግዛ ይፈልጥ ነው ትብላለህ ከመይ ጌርካ ዴት ፈልጦ አነስ ወላርት ይብለቃ ለፈል መሳፍሮ እመናት ያንቅ ኢለካኮ ናይ ወድ ዘሩ እቲ ሕብረተሰብ ናይ መታሕት ፈሊጡ ዲዩ ኣይፈለጠ ሸለል ስለዝበሎ ስለዝሕለፍዎ እንታይ መሲልዎ أبا كل جزء مستزاربة شلل اليوم نحلفوه مسيرو حجد جزاء أوفوتن كيف كا أوفون هبتن كيف كا تسوم عركي نظام كالوت أهبائي من تبل كايوم حبرة سبنا كل جزء يحلف الكانيو أنا حجي أنكو عكون كا قلما الذي يكون سي جيجا بل مسلو عايستاند برجعنا حمودو مس أنصار يقدر زخون الدولة يبنك أسبع يكونن ندي يبدل نجيم برجعنا حمودو ولا عندي يبدلومي ولا عندي نبرجعنا حمودو يبدلوم زخ سبيل نفسهم كموسع عدهم كم بدعم حليفكم تقبروا نجار يلا اوكي نحنا بناي بعلنا دليت مخنيات ارترا اين زبطي نفتلنا مسز بي ارترا دمين قاي جونوسايدر اين خوني مالتنا كواس بفرحي بن انفورتونيت استراتيجيك بوزيشنينج ناتغراي غيرهم يملردو كوساتهم هم تسخات حاسبو هم انا نحاسبو يخوني هم زي لوموديو اذا دكتور معز بحال زتزاربا خا وسر كبلات له انا حق مسيلات تسمعن مبزحتو غزي حدا زخون سبات كومنت تصحفوا لي وي كانتري انت له مالت انت ايز مسلوم انا حجي خزاربت له خسي كل ايز بحال شومي الى كونكم كزمت كل عدي كل عدد تزي خويدكم ايتدغفو يتقاوم غلغله زولكو نغرو بناتي وغن يلن
ዝኾነ ሰብ ክዛረብ እንተሎ ኣስተብዒሉ ክዛረብ ኣለዎ ኣነ ሕውነት የደሊ ትሕውነትን ትኽብርን ትፍቅርን ንኣብነት ትምክብባርን ኩለንተናዊ ልምዓትን ዕብየትን ናይ ትሕተ ቅርጽ ለውጢ ብሓፈሹኻ ናይ ምሕደራ ለውጥን ናይ ሰላም መንገድን ዝኸፍት ክብል ከለኹሲ እዚ ማለት ወድዓዊ ሓቂ ስለ ዝኾነ ነዚ ዘይተረድኦ ዝኾነ ይኹን ሰብ ኣሎ ኢለ ስለ ዘይግምት እዚ ዘይተረድኡ ግን ምናልባት ሓደ ግዜ መብራህቲ ብርሂና ንኸይድ ንሕና ነገራት ክንረግጸሉ ጥራሕት ከይርኢና ዘይረኣና ከይንረግጸሉ ዘይኮነስ ካልኦት ሰባት እውን ከይረግጹና ኣብርሂና ምልክት ኣመተ ንህብ እንዲና ዘይፈልጡ ሰባት ንእግረ መንገዶም ከምዚ ኸማና ህፃውንቲ ዕሸላት ገለ ተልዮም እውን ኣነ ሓውካኤ ካብ ዝብል ግብረ መልሲ ዋይ ሓወይ እንዳበለንስ ከመይ ገርኣነ ኣብ ልዕሊኡ ሕማቅ ውዕለታ ውዕለሉ ኢሉ ምእንታን ክምልስ ካብ ዝብል እምበር ነቲ ዝፈልጥ እኮ ይፈልጥ እዩ ኦሬዲ ስለዚ ከምዚ ዓይነት ታይ ዝበሃል ምንዓቅ ገለ እንተልዩ ሰላም ክመጽእ ኣይክእልን እዩ ማለት እዩ ምክብባር ሪኮግናይዝ ምግባር ዝሓሸ መንገዲ እዩ ኣኹመይ ንኾኒ ንሕና ኣቲና ካልኦት ኣሕዋትና ተጋሩ ወይ ኤርትራውያን ክንደፍረን ኣይግባእ ንእስኻቱ ዝፈጸምኩምዎ ከርፋሕ ተግባር ብምፍጻም ለኣኹመይ ንኾኒ ለኣኹም ብምዃን ድማ ካብ በዓልና ኣይንጓነይ ኤልነት ደይ ንኾኒ ልብል እተሓስባ እኒሄና ክቡር እኒሄና ኢልና ሃምን ሓስብ ሳቶም ዋላ ነገርካዮም ዓጋመስ ያ ርእሲ ሃሊዋ ዝሓሲባ ፈሪህ ክንበል ይብለካ ሻዕብያ ብዓንተቡ እሺ ሃብታማት ዝበሃሉ ኤርትራውያን ሓሰብቲ ዝበሃሉ ኤርትራውያን ብሓፈሻ ኤርትራውያን ዝበሃሉ ኣጥፊኡ ነዛ ውልቁ ክነብረላ ኢሉ ዝሓሰበ ሃገር ተቃሊሱ እጂ ኣቀዲምካ እቲ ኣብ ላዕሊ ዘሎ ኢሳያስ ገለ እዩ እምበር ገለ ወዲ ሃይለ ካብ ኢሳያስ ይገድድ ወዲ ሃይለ ተራ ተጋዳላ እዩ መራ ሃይለ ገለ በፂሑ ነይሩ ይብሉ ኣብቲ ሓይልታት ከሎ ንታንኪ ከይተረፈ ከላሽን ገይሩ ተኩሱላ ገለ ብሉና ዝኾነ ገልጠምጠም ዛንታናቶም ማለት እዩ እጂ እንታይ ክብል ደልየ ግን ንሕና ሃብትና ርእስና ምዃኑ ክንኣምን ክንክእል ኣለና ዋላ እንተሓመቕና እያ ዝብለካ ክንራኸብ ኣለና ክንዛረብ ኣለና ክንዛተለና ከነዕልል ኣለና ማሕበራዊ ንጥፈታት ከነካይድ ኣለና ኩሉ ነገር ክንገብር ኣለና ኣነ ናይ ኮሎራዶ ወኪለ ክራኸብ ምስ ኩልኩም ድልውት እየ ድሕሪ በርገድና ዓመዱ ንሓይ ቅድሚ ስራሕ እዩ ቅድሚ ኩሉ ነገር እዩ ኩልና ንዓድና ክንምለስ እንደልን ንድሕር ኮይና ቅድሚ ኩሉ ክንሰርዕ ኣለና መንእሰያት ማለት እዩ እዚ ኩሉ እንደገና ናይ ኣውሮፓ መንእሰይ ብጣዕሚ ቴንኪዩ ንሱ ዝጀመሮ ቃፂና ዝበፂሕና ዘለና ብጣዕሚ ቴንኪዩ ማለት እዩ ሳሰይቲ ላትኒ ሓበሬታ ኣንሳ እቲ ኣሳሰይቲ ኣብ ቻርሎት ናይ ኩዕሶ ንጥፈታት ኣለና ናይ ስፖርት ንጥፈታት ኣለና እዚ ሕጂ ጁላይ 3 ጀሚሩ ጁላይ 6 ዝውግእ ማለት እዩ ኣብኡ ኣቦታትና ዝኾንኩም ኣሕዋትና ዝኾንኩም ኣደታትና ዝኾንኩም ሓግዛና ክንገብሮ ዘይንኽእል እንተሃልዩ ንስኽን ርድኣናና ክንገብሮ ኣለና እዚኣ ስለዘየለይ መናእሰይ ኣሕዋትና ቆልዑትና ዓሚ ከምዚ እዋን ኣነ ይዝክሮ ማለት እዩ ኣብ ናይ ህግደፎም በርገና ሓመዱ ተቃዋምቲ ክንሶም በርገና ሓመዱ ክንሶም ኩዕሶም ምስ መናእሰይ ኣሕዋቶም ክራኸቡ ስለዝደለዩ ግን ማለት እዩ ምስ ህግደፍ ከፈተው ተፃዊቶም ችግር ኣለዎ ምጽዋቶም ፀገም የብሉን እዚ እኮ ሶከር ቶርናመንት ማለት ክእለታት ክወፅሉ ዝኽእሉ ንክእለት ወይ ከዓ ዝኾነት ሊግ ተሳተፍቲ ኮይኖም ወይ ከምዚ ኣብ ፕሪሚየር ሊግ ኣብ ሲሪያ ገለገለ ዘይኮውን ይኽእል ግን ንሳቶም ሕውነታዊ ፍቅሮ ማለት ስጋኣዊ ሕውነቶም ሲ ክልተ መናእሰያት ክጻልኡ ወይ ከዓ ብዝኾነ ምስሓብ እንተፈጢሮምስ በቃ ኮይንዎም ድዮም ንዘለኣለሞም ተባኢሶም ከም ሰይጣን ክረኣዩ ዘለዎም እዚ እኮ ኣነ እሽትለይ ክብድ ዝብል ነገር እዩ ስለዚ ብሓፂሩ ኣነ ቶርናመንት ገለ ደስ ባህል እዩ ክጻወቱ መናእሰይ ፍቅሮም ክገላለጹ ኣብኡ ክራኸቡ ግን ኣመና ንእሽትለይ ብኤክስተንድ ይገበርት ችግር ማለት እዩ ዘና እስራኤል ቆነ ሰብ ይመፀኒ እዋ my house is full of Japanese ካራሙሉ ይገዛይ ነፍሰይ ክካልካ ራይት ኣለኒ ንሰባት ከይደ ክትንክፍ ንሰባት ከይደ ካሕስግን መሰል የብለይን ሶነቶም ኣብታ ሓደ ጎኑ ኮንኩም ከኣነ ፖለቲካ ድመስለኩም ደሎ እዚ ፖለቲካ ኣይኮነን ፖለቲካ ንመንግስቲ ካታ ፖለቲካ ንፖሊሲ ካታ ፖለቲካ ሰላማዊ ሰልፊ ገበር ፖለቲካ ንህዝቢ እዝኖም ተኻሪዩ ተዛሪቡ ክእምን ኣብ ጎኑ ከምጽዳ ይፍትን እምበር ብሓይሊ ዝሃርም ዝቅጥቅጥ ዝሓርድ እዚ ስትሪት ታግዮ ናይ ስትሪት ጋንግስተር ኣችኹም በቃ that's all you are ካለ ነገር የብልኩም ጽኸክን ስለዚ ማማ ትብለና ዘላ ማለት እዩ ኩሉ ግዜ ኣነ ዓርሰይ ንክከላኸል መሰለይ እዩ መሰለይ ሓቂያ ማለት እዩ ስለዚ ኣብ መሰለይ ሲ ዝኾነ ይኹን ሰብ ከኣትወኒ ኣይደልኒ መሰለይ ክትሕሰኒ የብሉን ከይድኩም ከኣታይኩም ትባል ከምዚ ኣድላይ ዘይኮነ ማለት ቶም ፈረንጂ ክንዕቆ ዝኽእሉ ሓደ ተግባራት ከይድኩም እውን ተዓዲ ኣይተፅርፉ ኢኹም ዓዲ ደቂ እንዳባ ኢኹም ንስኻትኩም ደቂ ወረጃታት ኢኹም ምዑል ባህልን ምዑል ካልቸርን ካብ ዘለዎ ህዝቢ ኢኹም ከይድኩም ሓወይን ሓፍተይን ካብ ዝበሃሉ መሬት ኢኹም ከይድኩም
ኣብዚ ኸድኩም ከዓ ትገብርዎም ነገራት ንብዙሕ ሰብ ኣቃልቦን ኣድህቦን ናይቲ ሰብ ዝጠልቡ ስለ ዝኾኑ ኣብኡ ትገብርዎ ነገር ሓላፍነትኩም ክትዋፁ ኣነ ዝምኽረኩም ከም መናእሰይ ማለት እዩ እንዳተቃተልካ ምንባር ከም ሓደ መፍትሒ ኣካል እኳ ተዘይኮነ ደቂስካ ምንባር እውን መፍትሒ ስለ ዘይኮነ ኣብ ማእኸል ግን ሰላማዊ ናብ ዝኾነ ልዝባትን ወግዕታትን ናብ ማእኸል እንዳመፀኻ ሓደ ነገራት ምልዓል ኣድላይ ኮይኑ ረኺበዮ ናይ ሎማዓንቲ ቪድዮታት ብጣዕሚ እንዳገረሙን እዮም ሰሪሐዮም ሸር በሊኡኹም ሳብስክራይብ ግበርዎም ኢኹም ልዋም ቅነ ክኾነልኩም እየ ዝምነ ሰናይ ቅነ ክኾነልኩም ቻው ኢለፍለየኩም ኣለኹ ድሓና ቀኒውታ ውድላይ ድሓና ሕደርታ ሓዋተይ ማለት እዩ مبخم تدخل اللي تمنيته